ኣብዚ መስመር ሒዘዮ ዘለኹ እንተ ደኣ ርኢና፣ እቲ ጎደና ናይ 70 ኪሎ ሜተር ኣብ ሰዓት እዩ ዝብል ዘሎ። እንተ ደኣ ቀጺልና ከይድና ብ70 ኣማዕዲና እንተ ርኢና፣ ምልክታት ይረኣየና ኣሎ ማለት እዩ። እቲ ምልክት ብጫ ኮይኑ 50 ኪሎ ሜተር ኣብ ሰዓት ኪድ እዩ ዝብል። እቲ 50 ግዝያዊ እዩ። ኣብ ኖርማል ግዜ እዚ ጎደና እዚ ናይ 70 እዩ ማለት እዩ። ሕጂ ግን 50 ኮይኑ ዘሎ ግዝያዊ እዩ። ኣብ ቅድሚት ዝኾነ ዝስራሕ ነገር ኣሎ ማለት እዩ። ስለዚ ኩሉ ግዜ እዚኣ ምልክት እዚኣ ክሳብ ዘይተሸፈነት ብ50 ክንከይድ ኣለና ማለት እዩ። ቀጺልና እንተ ርኢናዮ ግዝያዊ ምዃኑ ዘርኢ ዝተፈላለዩ ካልኦት ሽልትታት ናይ ስራሕ ቦታ ምዃኑ፣ ብየማንና ኸኣ ዝውድእ መስመር ከም ዘሎ ይሕብረና ማለት እዩ። ስለዚ እዘን ክልተ መስመር ከም ዘለወን ክቕጽላ እየን። ሳልሰይቲ መስመር ዘላ ብየማን በዚ ታሕቲ ኣላ ትሕወስ። እንተ ደኣ ርኢና ግን ክትሕወሰና ምዃና ቀዲሙ የጠንቅቐና ኣሎ ማለት እዩ። ስለዚ ኬድና እንተ ርኢናያ በዚያ ትሕወስ ዘላ እታ መስመር፣ በዚ ድማ ልክዕ ከምዚ በዓል መኪና መጺኡ ይሕወሰና። ናቱ እያ እታ ዝወደአት መስመር እዚኣ ዘመልክተላ ዘለኹ እያ ማለት እዩ። ስለዚ ክንጥንቀቐላ ቀዲሙ ሓቢሩና ጸንሕ ማለት እዩ። እዚ ዝስራሕ ዘሎ ኸኣ እዚ ምስ ተወደአ እቲ መስመር ናብ 70 ናብ ናይ ቀደሙ ይምለስ ማለት እዩ። እቲ ግዝያዊ ምልክት ከኣ ይለዓል።